ጽቡቕ። ከም ሓደ ከያኒ ምኡዝ ብደርፍታትኻ፣ ብቲ ትሰርሖ ድራማ ክኾን ይኽእል እዩ፣ ብቲ ትጽሕፎ ጽሑፍ፣ ከምዚ ዓይነት ስራሕቲ ናይ ምስራሕ ትልሚ ኣለካ ዶ? ንበዚ ሕዚ፣ ቅድሚ ሕዚ ስለ ሰላም እውን ደሪፍካ ኢኻ፣ ስለ ሰላም። ንበዚ ሕዚ ኸ እቲ ትውልዲ ክድሕን፣ ግንዛበ ክህልዎ፣ ኣብ ዘይረብሕ ነገር ከይውዕል፣ ምስ ማንም ተኸኣኢሉ፣ እሂን ምሂን ተባሂሉ ተረዳዲኡ ንክነብር፣ ከም ሓደ ናይ በዓል ሞያ ኪነት እንታይ ክንጽበ ካብ ሕዚ እንታይ ኣሎ መሲልኪ፣ ኣነ ሓቂ ምዝራብ፣ እቶም ዝሰራሕኩሞም ጉድለታት ኣለዎም፣ ጽቡቕ ኣለዎም፣ በቲ ሰብ እንዲኹም ክምዘኑ ዘለዎም። ኣነ እቲ ዝኽእሎ ነገራት ሰሪሐ እየ። ኣብ ሚድያታት እውን ከማይ ደፋር የለን። ደፊረ፣ ክድፈሩ ዘይግብኦም ነገራት ደፊረ። ይዝክር እየ። ተዛሪበዮም እየ። ምኽንያቱ ጀነሬሽን ከፍሪ ስለ ዝደሊ እዩ። ሕዚ እውን ሰብሲ ኣብ ቅድሚ ሕግን ኣብ ቅድሚ ፈጣሪንስ ማዕረ ምዃኑ፣ ሰብ ደሙ ተዝምርመር ኩሉስ ቀይሕ እምበር፣ ቋንቋ ዝበሃል ነገር ገለገለ ስሱ ኢልካ እዚ ቋንቋ እዚ ብሄር እዚ ግዛዕ ዝብልዎ ነገርሲ ትርጉም የብሉን። ድሓር ዝመፀ እዩ ድሕሪ ሰብ። ምኽንያቱ እግዚኣብሔር ምስማዕ ምስ ኣበናዮ እውን እኮ እዩ ቋንቋ ኣምፂኡ በታቲንና፣ ተግባርና ሕማቕ ስለ ዝኾነ። ስለዚ ኣብ ሓደ መሶብ ዝኣምን፣ ብፍቕሪ፣ ብስራሕ፣ ብትምህርቲ ጥራሕ ዝኣምን ትውልዲ ከፍሪ ኢለ፣ ዘለኒ ዕድመ ዝተርፈኒ ዕድመስ ብመፅሓፍ ደረጃ ሓቲመ ክገድፎ ሒዘዮ ካብ ዝመውት ኢለ ዝሰራሕክዎም ነገራት ኣለዉ። ከምዚ ዲያሪ ክስታይ እናፀሓፍኩ እናፀሓፍኩ ይሕዞም ገለ። ሕዚ እንታይ እዮም ተሪፎም ዘለዉ? ኣብ ሓደ መፅሓፍ ኣኪብካ ሰኒድካ ናብ ህዝቢ ምቕራብ ገለ። እዚ ዝሰራሕክዎ ስራሕ ኣሎ። ብጣዕሚ ንባዕለይ ተመሊሰ ከንብቦ ከለኹ እውን ይገርመኒ። ሓቂ ዘረባ ባዕለይ ስለ ዝሰራሕክዎ ማለት ኣይኮነን። ገለ በዲሎምና፣ እዚኦም ከምዚ ገይሮምና፣ እዚ ከምዚ ገይሮምና፣ ንሕና ከምዚ ገይርናዮም፣ እንታይ ዶ ከመይ ዶ ገለ መለ፣ እዚ ማይንድ ናይ ደቂ ሰባት እናመረዘ መገዲ ውሕጅ ዘውፅእ ዘሎ፣ ከምዚ ዝተዛብዐ ታሪኻት ኢትዮጵያ ዝቐትላ ዘሎ፣ ከምኡ ክፅሕፍ ኣይተርእየንን፣ ደስ ኣይበለንን። እቲ ዝኾነ ነገር ኣይስምዐኒ ማለት ግን ኣይኮነን። ግን መፍትሒ ስለ ዘይከውን፣ ኣዋፃኢ እውን ስለ ዘይኮነ፣ ናብ ሓድነት እውን ስለ ቀፃሊ ዘየምፅእ እውን ስለ ዘይኮነ፣ ከምኡ ዓይነት ዝሰራሕክዎ ኣሎ። ስፖንሰር ሓቲተ መልሲ ዘይሃቡኒ ሰባት ኣለዉ። ገሊኦም ድማ ናብ ሰላም ዝፅውዕ ማለት እዩ። ያ፣ ናብ ሓደ ዘምፅእ፣ ጀነሬሽንስ ንቕሓተ ሕሊና ዝፈጥር ብሓፂሩ። ተረዲኽኒ ዶ? ብሓፂር እኮ ግደፍዮ፣ ብኢትዮጵያ ደረጃ ኣብ ትግራይ ትበሃል፣ እታ ትግራይ ኣነ ንስኽን ዝተወለድናላ እውን እኮ፣ እቲ ዝኒሀ ሕዚ ኣብ ትግራይ ፖለቲካናስ ኣብ ዞባ፣ ኣብ ጣብያ፣ ዓደይ ወዲ ዓደይ ድዩ እቲ መራሒ ወይ ወደበይ እዩ ወዲ ግዛዕ እኮ እዩ፣ ከምኡ እኮ ኢና እኒና። እቲ ዘሕዝነኪ ነገር ማለት እዩ። ትግራዋይ ምዃንካስ በቃ እኽል እዩ። ትግራዋይ ምዃንካስ በቃ ምንም መግለፂ ምዝርዝር እኮ የድልየካን ወዳ። ያ። ስለዚ እዚ ተባና ዘሎ ድኽመት፣ ትግራዋይሲ በቃ ትግራዋይ ማለት ክትገልፆ ትኽእል ብስራሕ፣ ብትምህርቲ፣ ብፍልጠት፣ ብዝሓሸ ናብራ እምበይ፣ እንታይ እሞ እዩ ብፅውፅዋይ ኣነ ትግርኛ ተዛራቢ እየ እናበልካስ፣ ኣነ እንድሕር ኣብ ጦርነት፣ ኣብ መከራ፣ ኣብ ሽግር ዝነብር ተኾይነ፣ እንታይ እሞ እዩ ትግራዋይነት? ካልኣይ ድማ ብጅምላ ትግራዋይነት፣ ብጅምላ ኢትዮጵያውነት ኣነ ኣይኣምነሉን። ምኽንያቱ ዓለም ዝቕይርዋ ዘለውስ ውሱናት ውልቀ ሰባት እዮም። ሰባት ማይንዶም ዘስርሕዎ እምበር፣ ኣብዚ ኣህዛብ ኣብዚ ዓለም እዚኣ ዘለስ ድምር ውፅኢት እዩ እምበር፣ ምንም በሊዕኻ ትድቅስ ትግራዋይ እንድሕር ኮንካስ፣ ኢትዮጵያዊ ተኾይንካስ፣ ዋ፣ ሰብ ንምብላዕ ጥራሕ ኣይፈጠረን። ካብ ምብላዕ ብዝዘለለስ ንዓኺ ንኻልእ ሰባት ክትተርፍ፣ ክትተርፍኒ፣ ኣነ እውን ንዓኺ ክተርፍ ኣለኒ ማለት እዩ። እዋ። ሰብ ማለት ከምኡ እዩ። ሓቀይ ዶ? እዋ። ሕዚ እኮ ጸጊሙ ዝኒሀ እንታይ እዩ? በሊዑ ዝድቅስ፣ ቅርሺ በቃ ብጡንቻ ዝሓስብ፣ ብቁሳቁስ ዝሓስብ። ብዝኾነ ኣማራጺ ክርባሕ ዝደሊ። በቃ ኣብ ሓደ ነገር ጸጊዕኻስ ቅርሺ ሃፍቲ ተዋዕልል። ግን እንታይ እዩ ዝገብረልካ? ውሕስና እኒሀካ ድዩ እቲ ሃፍትኻ ጽባሕ ንጎተ? ክሻብ ትጥቀሞ ኸ ዕድመ ክህልወካ ድዩ? ኣለካ። ትጥቀሞ ኸ ሕጋዊ ዝኾነ ዕድል እኒኦ ድዩ? ኣብ ዙርያኻ እኮ እኒኦ ድኽነት እኒኦ ክበልዑኻ እንድዮም ንሶምስ። መዓስ ከ ዕድል ክበካ? መን ክበካ? ዋ፣ እሱ እኮ እዩ እቲ ሽግር እኒኦ ይብለኪ ኣለኹ። ስለዚ ሓባራዊ ዕቤት እዩ። ሓበራዊ መሶብ ታተ ከምዚ እናበልካ ትዓብየሉ ነገር እዩ እምበር፣ ንስኻስ ንኽትነብርሲ ኣብ ዙርያኻ ዘለዉ ድኻታት ኣየንብሩኻን ክበልዑኻ ይኽእሉ እዮም እዩ። ስለዚ ሓባራዊ ዕቤት፣ ሓባራዊ ምድግጋፍ፣ ምድግጋፍ፣ ብፍልጠት፣ ብኢኮኖሚ፣ ብሓደ ምንባር፣ ብፍልጠት፣ ብፖለቲካ፣ ብኢኮኖሚ፣ በተሓሳስባ ምቅድዳም። ሓቢርካሲ እንታይ እዩ ኣነ ይፈልጠልካ፣ ኣነ እየ ትኽክል፣ ኣነ እየ ትኽክል። ኖ፣ ኣነ ከመይ ገይረ ትኽክል ይብለኪ ንዓኺ? እግዚኣብሔር እኳሲ ኩሉ ሰብ ፈጢሩስ ዓይነ ስውር፣ ኣካለ ጎደሎ ወይ ድማ ጸማም ወይ ግዛዕ ይፈጥሮ እኮ ኣሎ ብናይ እግዚኣብሔር ሓይሊ ወዶ። ንስኻ ሰብ እንዲኻ ኣብ ምድሪ ፈለኽለኽ ትብልስ፣ ኣነ እየ ትኽክለኛ። ከመይ ጌርካ ትኽክል ትኸውን? ሸር ኢኻ ትገብር፣ እቲ ሓሳብ ተውግዖ ከምዚ። እቲ ዝበለጸ ትወስዶ ዶ? ኣብ ናይ ማሕበራዊ ኑሮ፣ ኣብ ኢትዮጵያውነትካ ድዩ፣ ኣብ ትግራዋይነትካ ድዩ፣ ኣብ ሃገራዊ ብሄራዊ ረብሓታትካ ድዩ፣ ወይ ድማ ኣብታ ክልል ትብላ እውን ናይ ባዕልኻ ረብሓ ተኾይናስ፣ ተኽብር፣ ኣብኣ ሓደ ትኾን። ሓቀይ ዶ? መጻኢኻ ድማ በዚ ኢኻ ትስርቶ። ኣብ ድልዱል መሰረት ኢኮኖሚኻ፣ ፖለቲካኻ እንድሕር ሰሪትካ፣ ድልድልቲ ሃገር ኣለካ። ዘዝመጸ ስቕ ኢሉ ብር እናበለ እናተስአ ዘዕንዋ ሃገር ኣይትኸውንን ማለት እዩ። ኣብ ዓለም እታ ዘገዘፈት ሃገር ብስልጣነ ይኹን ብክስታይ ይኹን ተሪእክያስ ኢትዮጵያ ትበሃል ሃገር እያ ወዶ። ግን እንታይ ናታ ኢትዮጵያ ትበሃል እውን ገሊኦም ኢትዮጵያውያን እቲ ናይ ኢትዮጵያ ስልጣነስ ኣብ ትግራይ ወይ ኣብ ሰሜን ግዛዕ ስለ ዘሎ ምንም ጉዳዮም ዘይኮነ ኣሎ። እቲ ምስ ሰሜን ዘሎ ድማ ንሕና እንዲና ንኢትዮጵያውያንስ በቃ ንሕና ኢና ኮሊስናካ፣ ናትና እኮ እዩ፣ ብኣና እኮ ኢኻ ትብሎ። እንታይ ኢኻ እስኻ፣ ካበይ ኢኻ፣ እንታይ ኢኻ ከምኡ ክትብልሲ ኣብ ሓንቲ ሃገር እናሃለኻስ ንሕና እኮ ኢና ሰብ ታሪኽ፣ ብኣና ኢኹም ትፍለጡ። ንሕና እኮ ኢና ቀይርናልኩም። እቲ ዘሕዝነካ ቤትካ ዘይቀየርካ ኣብ ገዛኻ ዘሎ ድኽነት ከይሓረድካስ እዚ እኮ ገይረልካ እየ። ኖ ኣይበሃልን። ግበረሉ ሰብ እዩ፣ ሰብ ኢኻ። ግቡእ ሰብ ብምዃኑ ንሰብ ክትረድኦ፣ ንሰብ ዝሓሸ ነገር ክትገብሮ ዕድል ተሂቡካስ ተመረቕካ፣ እስኻስ እግዚኣብሔር ዝባረኸካ እዩ። ግበረሉ፣ ሰብ እንዲኻ። ንሰብ እንዲኻ ክትተርፍ፣ ሰብ ካብ ሰብ እንዲኻ ተፈጢርካ። ግን እንታይ እዩ በቃ ትርፊ ከም ዝሃብካዮም፣ ትርፊ ከም ንዕኦምስ በቃ ወይ እሞ ከም ዝመጽወትካሉ። እዚ ዶ ይኸውን ናይ ዘይምክእኣል ጸገምና? ዋና ነገር እዚ እኮ ይብለካ ኣለኹ። እቲ ሕማቕ እርሸማ ክነግረኪ ዶ? ኣነ እየ ንዓኻ፣ ኣነ ዝሃብኩኻ ብላዕ፣ ኣነ ዝበልኩኻ ብላዕ። ብኣይ ኢኻ እስኻ ሰብ ትኸውን እንተልክኒ፣ እስኽስ መን ኢኺ ንዓይ ሰብ ከምኡ ኢልኪ ትዛረብኒ እንተኢለኪ፣ እንታይ ይመጽእ ኣሎ? እዚ ጎንጺ ይመጽእ፣ ምቅርሓን ይመጽእ፣ ግጭት ይመጽእ። ተረዲእክን ዶ? ገሊኻ፣ ወረገ ገሊኻ ስደተኛ ኢኻ ከምዚ መጺኻ። ዋ። ዓለም ብስሩ ኣዳም ሄዋንስ ኣበይ ዓዶም ነይሮም እንተልካዮም እኮ መልሲ የለን። ኣዳም ሄዋንስ እንድሕር ተፈጢሮምሲ ኣበይ ዓዶም? ተነኣሰ ግን ኣነ ዝትርጉሞ ናይ ሰብ ሓረግስ ኢትዮጵያ እያ ኢልና ንዓለም ንዛረብ ወደ። ስለዚ ኣዳም ሄዋን ሰባና ነይሮም እዮም፣ መረዳእታ ነዚኣ ትስዕሮም ዓለማት ተኢልናዮምስ ከምፁልና ይኽእሉን። በዚ ኣፍና መሊእና እውን ክንዛረብ ንኽእል፣ ዋላ መረዳእታ ይሃሉ ንምሳሌ። ስለዚ ዓለም እንዳባሓጎኹም እያ ናብ ኢትዮጵያስ ምፁ ተንብሎም። ብቱሪዝም ዳባሓጎ ዝናፍቕ ሰብ እምበር ዝጸልእ ሰብ ኣሎ ዶ? ሕስኽስ ዳባሓጎ ክትኸዲ ደስ ይብለኪ፣ ወደ ዓበይቲ ወለዲ ክትረኽቢ ምመፁ ነይሮም። ግን ንዕኦም ክነምፆም ኣይኮነስ ናይ ባዕልና ገዛ እናፍረስና፣ ናይ ባዕልና ተቋም እናፍረስና ንውዕል። ብጣዕሚ ኢና ነሕፍር። ከሕፍረና እውን እዩ ዝግብኦ፣ እመንኒ ይብለካ። ታሪኽ ንዓይ ዝነግሮ ኣብ ኢትዮጵያ ከም ኣባይ ዝበሉ ተገዲቦም ተነኣሰስ ንኢትዮጵያውያን ደቅና ጽባሕ ንጎ ምስ ዓበና መብራህቲ ብነጻ ክረኽቡ ይኽእሉ። እዚ ዓብዪ ፕሮጀክት ማለት እዩ፣ ዓብዪ ታሪኽ ማለት እዩ። ከምዞም ናይ በዓል ኣክሱም፣ ላሊበላ፣ ካልኦት ካልኦት ኣብ ኢትዮጵያ ዘለዉ ታሪኻት ወለድና ዝሰርሕዎም ድማ እሳቶም እውን ንዓለም ስልጣነ በሪ ስለ ዝኸፈቱ ተኽብሮም። ግን ተዘይተጠቒምካሎም ዓለምስ ገልቢጣ ናይ ባዕላ ገይራ እንድሕር ትበካ ኮይና፣ እንታይ እሞ ይገብረልካ እስኪ ንገርኒ። ብጽውጽዋይ እንትነብርስ እንታይ ኢኻ ትጥቀም እኮ እዩ፣ ሓቀይ ዶ? ኣብዚ ርእስና ኣይነጥፍኦን፣ ኢኮኖሚና ኣብዚ ኣይነጥፍኦን፣ ግዜና ኣብዚ ኣይነጥፍኦን። ኣብ ምንታይ ደኣ ነጥፍኦ? ንምሳሌስ ኮሪደር ክስራሕ ከሎ ናይ ኣዲስ ኣበባ እዚ ነቲ ኮሪደር ዝወቅስ ኣካል ዋላ ፖለቲካ ኣሎ። እንታይ እሞ እዚ ቆጽሊ ወዲ ቆጽሊ፣ ሳዕሪ ወዲ ሳዕሪ ይሰርሕ ይብለካ። እሞ ርስሓት ለሚዱ፣ ናብራኻ ርስሓት ለሚዱ እዩ እምበር፣ ኣብ ጓሓፍ ናብራ ስለ ዝለመድካ እዩ እምበር፣ ረኣይ እንዶ፣ ጓሓፍ ምስ ኣፍንጫኻ ኣለርጂክ ኣስሚ ዝሕዘካ ናብራ እንድሕር ለሚድካ እምበር፣ ንዕኡሲ ፖዘቲቭ ብዝኾነስ፣ ዋው፣ ዘብዚ እኒኦ ቦታስ እንታይ ክንገብር ናብዚ መጺእና? ደስ ዝብል ቦታ ስለ ዝኾነ እዩ ወዳ። ግን ኣብኡ ክተልምዕ ከለኻ ድማ ዝጉዳእ ኣሎ፣ ዝጥቀም ኣሎ። እቲ ዝጉዳእ ዝጥቀም ሓሲብካ ዘይኮነስ ከምዚ ኢኻ ከተውግዕ ዝግበአካ እምበር፣ ኣብቲ ልምዓት ኣይኮንካ ክትውግዕ ዘለካ። ልምዓትማ ልምዓት እዩ። ንዝቐጸል ጀነሬሽን ግን፣ ትውልዲ ግን ዝሓሸ ምንጻፍ ገዲፍካሎም ትኸይድ ኣለኻ። ጽቡቕ ሓሳብ። ሕዚ ኣብ ኢትዮጵያ እውን ረአየን፣ ሕዚ እዘን ናይ ኮሪደራስ ይስፋሓፋሕ ኣለዋ፣ ኣብ ገጠር እውን ኣብ ግዛዕ እውን ገለ። እንደገና ከዓነ እዚ ናይ ዋሻ እንታይ ሽሙ ሃብኒ፣ እዚ ለምቕነ ዝመረቑ። ሶፍ ዑመር ዋሻ። ያ፣ እሱ ሕዚ ስኢልና ብቴሌቪዥን ኢኹም ተምፅዎ ንፈልጦ ነርና። እታ ማይ ድያ እታ ግዛዕ ተርእይዎና ነርኩም ኣብ ቴሌቪዥን። ሕዚ ኮፍ ኢሎም ኣብኡ ዲስከስ እናገበሩ፣ ካልኣይ ድማ እቶም ነባራት መራሕቲ ናይ ኢህኣዲግ ዝነበሩ ኣብኡ ምስ ረኣኽዎም፣ ርኢኽ ዶ? እቲ ዝነበረ ተመክሮኦም የሕልፉ፣ እቶም ሓደሽቲ ዝመርሑ ዘለዉ ድማ ካብኦም ዝወስድዎ ኣሎ። እቶም ሓደሽቲ ዝገበርዎ ነገር ድማ ንሳቶም ዘይገበርዎ ይቀባበሉ ኣለዉ። እንታይ የምህሩ ኣለዉ? ንትውልዲ ቅብብሎሽ። ቅብብሎሽ የምህሩ ኣለዉ። ምግፍፋእ ዘይኮነስ ብሓባር ቅብብሎሽ። እዚ ኣብ ትግራይ ዘለዉ መራሕቲ እውን ከምኡ ኢሎም እዚኣቶም ክሰርሑ፣ መሪፅካ ዕርቂ የለን፣ መሪፅካ ምፍታው የለን። ክወስድዎ ኣለዎም ኢለ ኣነ ሕዚ ዝዛረቦም፣ ይሰምዑኒ እንድዮም፣ ክሰምዕዎ እንድዮም። እቲ ዝተገበረ ነገር ንሕጊ ይግደፍ። መን ተሓታታይሲ፣ መን እዩ ፃዲቀኛስ፣ መን እዩ ተሓታታይስ፣ ሕጊ ህዝቢ ይፍረድ። ሓቀይ ዶ? ክንጠሚ ክንሽገር የብልናን እየ ዝኣምን ኣነ። ክንበልዕ፣ ክንለምዕ፣ ክንሰርሕ ኣለና። ንሶም ቀረይቲ እዮም ኩሎም። ሓቀይ ዶ? ትውልዲ እውን ክቕፅል እኒአዎ ባ። ስምዒ እንዶ፣ እዞም መራሕቲ እዚኦም እኮ ሓወልቲ ኮይኖም ኣይነብሩን። ብዝተፈላለየ ብእግዚኣብሔር እውን ትመውት ኢኻ። ህዝቢ ስለ ዝቕፅል እዚ ዕድል እዚ ክፈጥረሉ ኣነ እዚኣ እየ ዝመክር። ትኽክል ኢኻ ምዑዜ፣ ፅቡቕ ቁም ነገር ኢና ነውግዕ ኣለና። እንድዋም ምስ ሓደ ናይ ኣርት ሰብ ጥራሕ ዘይኮነ፣ ምስ ሓደ ናይ ፖለቲካ ልሂቅ እውን፣ ናይ ኣርት ሰብ እውን እየ ዘውግዕ ዘለኹ እዩ ዝመስለኒ ኣሎ። ብጣዕሚ ዓብዪ ትምህርቲ ተመልከትና ይወስዱ ከም ዘለዉ ተስፋ ገብር። እቲ ዝረብሕ እውን፣ እቲ ናብ ሓድነት ዘምፅእ እውን፣ እቲ ሃም ሃገር እውን ክቐፅለልና ዝኽእል እዚ እና እዚ ጥራሕ እዩ። ብመዳይ ደርፊ ኸ ታይ ክንፅበ? ደርፊ ብዙሕ መልእኽቲ ዘሕልፍ፣ ኣብ ብዙሕ እዝኒ ዝስቆር፣ ብዙሓት ነገራት ክቕይር ዝኽእል መሳርሒ እዩ ሙዚቃ። እሞ ካብ ሙዚቃኻ፣ ካብ ምዑዝ ንበዝሒ እንታይ ኢና ክንፅበ? ሓቂ ምዝራብ ኣነ ሕዚ ክደርፍ ኣይደልን። ድረፍ እባ። ኖ፣ ኖ፣ ኣይደልን እየ። ንምንታይ ተልኪ፣ ኣነ ሕዚ ኣብ ምንታይ እየ ትኹረት ዝገብር ኣለኹ? ኣብ መፃሕፍቲ ነገራት ክፅሕፍ፣ ተረዲእኽኒ ዶ? መድረኻት ተዝረክብ እውን ጀነሬሽን ከመይ ጌርካ ትቕይሮ፣ ጥዑይ ጀነሬሽንስ ከመይ ጌርካ ትሃንፅ ኣብ ዝብል ከምኡ ዓይነት መድረታት፣ ማለት መድረክ ክብለክስ ከምዚ ናይ ሚድያታት ነገራት ከምኡ እንተዝኾን ደስ ምበለኒ። ብመፅሓፍቲ እውን ክፅሕፎም ዝደልዮም ነገራት ኣለዉ። ኣብዚ ትኹረት ክገብር እየ ዝደሊ። ምኽንያቱ ኣነ ሕዚ ደርፍስ ነዞም መናእሰይ፣ እዞም ሕዚ ዝመፁ ዘለዉ ንዖም ንገድፈሎም። ንሶም በቲ ዝመፃናዮ መገዲ ክኸዱ ግን ከም ዘይብሎም ድማ ይነግሮም። ምኽንያቱ ተባና እንታይ እዩ፣ ኣብቲ ናትና ዕድመ በሎ ጀፋዓዮ፣ ቅተሎ፣ ጉመዶ፣ ተረዲኽኒ ዶ? እወ። እዚ ክውገድ እዩ ዘለዎ። ብስሩ ክነግረኪ ዶ ክውገድ ኣለዎ ክብለኪ ከለኹ ሲ፣ ዓለም ካባና ሓሊፉስ ውቅያኖስ ተሳጊሩ ከራኽበካ ዝኽእል ኣርት ክትሰርሕ ትኽእል። እሞ ንሕና ሰብ ታሪኽ እሞ ብዙሕ ዝውጋዕ ዘሎ ዓዲ ኮይንና። ብዙሕ ታሪኽ ኣለና። ብዙሕ ነገራት ኣብኡ ዝተሰሪሕና ተረባሕቲ እውን ንኸውን፣ ዓለም እውን ናባና ገፃ ክትመፅእ ንገብራ ኢና እዩ። በጣም ፅቡቕ። ብዛዕባ ኲናት ዘውግዑ ደርፍታት ብጣዕሚ እየ ዝፅየፎም፣ ይቕረታ ግበርለይ። ኣነ ጀግና እየ፣ ኣነ ከምዚ ዝብል ደርፊ ናይ በሎ በቃ እምበር ተጋ ወይ እምበር ግዛዕ፣ ኣነ ናይ ከምዚ ዶ ዝብል እዩ። እዚ እናሰማዕኸ ዘዕበኽዮ ቆልዓ ኣብ ጥንሲ ከለስ፣ ብዛዕባ ኲናት፣ ካብ ኲናት ወፃኢ ክነብር እዩ ኢልኪ ትሓስቢ ተኾይንኪ፣ ዘይኸውን ነገር እዩ። እና ዝሓብተይ ሰላም ዘምፅእ። ካልኣይ ድማ ቴክኖሎጂ ዓለም ኣብ ሓደ ዳታ ስለ ዘምፀትና እያ እዞም ናይ ሕዚ ሓደሽቲ ወለዶ ስነ ጥበባውያን ተኸፈልቲ ዝኾኑ ዘለዉ። ፖለቲከኛታት ኣይኮን ዝኸፍልዎም ዘለዉ። ሓቀይ ዶ? እቶም መራሕቲ ይኸፍልዎም ዘለዉ። ዓለም እያ ትኸፍሎም ዘላ። ኣህዛብ ናይዚ ዓለም እዚ ይሪኦ ቋንቋ ኣይኮነን። ስለዚ ዘለና ሃፍትታት ብቴክኖሎጂ ይኹን ብምዕባለ ብዲጂታል ልመፀ ሃፍትስ ንጠቐም እዩ። ንጠቐም። ኣብኡ ግዜና ነማዕብል እዩ። ተኾይንና ግን ናይ ዓለም ምሽ ኢትዮጵያውያን ንዓለም ዝስሕብ ትኹረት፣ ንሕና ናይ ህንዲ ክንሰምዕ ከለናስ ቋንቋ እኮ ኣይንሰምዖን ነርና። ደስ ዝብል ነገር ፍቕሪ ስለ ዘርእዩና ንሪኦም ነርና ቆልዑ ኮይንና። ስለዚ እቲ ናህና ቋንቋሲ ካብ ኢትዮጵያ ሓሊፉስ ንኻልእ ዓለማት እውን ስሕበት ከምፅእ ዝኽእል። ስሕበት እንድሕር ኣምፂኻ ድማ እቲ ምዕባለ እውን ብኡ ደረጃ እዩ ዝኸይድ። ያ፣ ሓንቲ ጓልስ ማይ ተሓፂባ ፋሕሸውሸው ኢላ ገለ ዶ ትሪኣ ወይስ ማይ ተሓፂባ ተቆኒና ወይ ተመሺጣ ሜክኣባ ግዛዕ ገለ ገይራ ከመይ ሰብ ትኹረት ትገብር? ከምኡ ማለት እኮ እዩ፣ ኣርት ማለት እሱ እዩ። ስለዚ ከምኡ ክንሰርሖ ኣለኩም ኢለ ይመክር ነቶም ሓደሽቲ ትውልዲ። ግደፍዎ፣ ዝዘዓገ ናይ ሓሳብ ድርቀት ዝገጠመና ኣብዚ ናትና ዕድመ ዝነበረ ዝሓለፈ ሪጀክት ግበርዎ ብስሩ እየ ዝብል ኣነ። ምኽንያቱ ፖለቲከኛታት እውን ድሕሪ ግዜ ባይታ የብሎም፣ ዕድል የብሎም። ብደርፊ እናቆዘምካስ ንሶም ተንሳፊፎም ክነብሩ። ብሓፂሩ ኣብዚ ግዜ እዚ ኣብ ጀነሬሽን እዚ ባይታ እውን የብሉን። እቶም ፖለቲከኛታት እውን ኣተሓሳስብኦም ዳይቨርት ክገብሩ ኣለዎም፣ ክቕየሩ ኣለዎም። ተውግዞ ዘለካ ረሳሕ ተግባር፣ ረሳሕ ኣተሓሳስባ እዩ ኲናት ብሓፂሩ እየ ክነግረኪ ዝደሊ። ስለዚ ብዙይ ዘለዉ መራሕቲ፣ ብቱይ ዘለዉ መራሕቲ ሲ ዓብዮም ኣዛውንቲ ኮይኖምስ ኣብ መንገዲ ክንረኽቦም ከም ዩኒቨርሲቲ ኣነ ይደሊ ይብለካ ኣለኹ። ክጠፍኡስ ክጠፋፍኡስ የብሎምን እየ ዝብለኪ ዘለኹ። ስለዚ ኣእምሮኻ ስምዒትካ ንኣእምሮኻ ክገዝኦ ዘይኮነስ ኣእምሮኻ ንስምዒትካ ኮንትሮል ገይሩ ክሓስብ ኣለዎ እየ ዝብለኪ ዘለኹ። ንሕና ተስማዕሚዕና ከምዚ ኮይንና ከይድና ተንኸውን ኣብ ደረጃ ዘይምዋ። ስለዚ ክንክሕሳ ኣለና፣ እዚ ሃገር እዚ ህዝቢ ክንክሕሶ ኣለና ኢሎም እንታይ ክሓስቡ ኣለዎም? ኣንስኽን ስለ ባኒ ስለ ገዛ ክራይና እኮ ተጨኒቕና ንኸይድ፣ እመንኒ። እቲ ካባይን ካባኽን ታሕቲ ዘሎ ህዝቢ ከመይ ኢሉ ይነብር ድማ ሕሰብዮ። እዚ ዘይስምዖ ፖለቲካ መሪሕነት እንድሕር ኮይንስ እንታይ እሞ ኢኻ ክትመርሕ? ንኸመይ ዓይነት ሰብ ኢኻ ክትመርሕ? ኣብ ሃብትና ፍልጠትና ኣብዚ ዶ ክፈስስ ይግባእ? ጉልበትና፣ ኤነርጂና፣ ገንዘብና ኣብዚ ክፈስስ ዶ ይግባእ? ኢትዮጵያ ኩሉ ነገር እዚ ገንዘባ፣ ፍልጠታ፣ ጉልበታ ኣብዚ ዶ ከተፍስሶ ይግባእ? ነፍስሶ ዘለና ግን ትርኢ ኣለኺ ወደ ኣብ ኣምሓራ ክልል ሲ ብጣዕሚ ዝሓዘንኩዎ ብህይወተይስ ሓደ ኣቦ ኢንተርቪው እናገበሩ ርእየዮምስ ክልተ ደቀይ ፋኖ እዮም፣ ክልተ ደቀይስ ብልፅግና እዮም። እሞ እንታይ እሞ ክገብር? ኣነስ ወሊደ ከም ዘይወለድስ በይነይ እኒኹ ኢሎም ክዛረቡ ኣብ ሚድያ ርእየዮም። ካብዚ ንላዕሊ ብስሩ ውርደት ዘሕፍር ኣሎ ኢልኪ ትሓስቢ ዶ ዛይድ ሓፍተይ? ኣሎ ዶ? እስኺ ደቅኽስ ክልቲኦም ክቃተሉ እሞ ከ እንታይ እዩ፣ እንታይ እዩ ከ ፅባሕ እንታይ እዩ ክርከብ ተልክኒ እኮ ምንም። ኣብ ትግራይ ዝተገበረ ኲናት ጥብ ትብል ምንም። ኣብ ኣምሓራ ክልል ዝግበር ዘሎ ትግበር ፅባሕ ንጎ ከይዳ ከይዳ ምስ ሰልቸዎም ቆሎኦም ግዛዖም ኩሎም ምስ ኣጉርዑ ድማ ናብ ሰላም ክመፅኡ እንታይ ተረኺቡ? ጥብ ምንም። ተመሊስካ ናብ ሓዘን፣ ተመሊስካ ናብ ጓሂ፣ ተመሊስካ ኢኮኖሚ ናይታ ዓዲ እውን እናዓነወ፣ ሰብ እናዓነወ፣ ናብ ድኽነት ክትልምን ድማ ዓለም ሓግዙና መሰረተ ልምዓት ክንገብር እዚ ክንገብር ክትብል ድማ ክትልምን። ለማናይ ካብ ምዃን ዝኸፍአ ውርደት ኣብ ዓለም የለን። ብጦርነት ኣቦኦም ኣዲኦም ዝሰኣኑ፣ ብኤችኣይቪ ኣቦኦም ኣዲኦም ዝሰኣኑ፣ ህፃውንቲ ኣካሎም ዝጎደሉ፣ ዓይኖም ዝዓወሩ ዘለዉ፣ ጉልበቶም ሰብ ካልእ ከውዕልዎ እናተገበኦም። ተደማሚፅካ ተኸባቢርካ ኢኻ ተዕርዮ። ሰላም እዩ ዘድሊ። ኣነ ኩሉ ግዜ ዝዛረብ እዚ እዩ። ምስማዕ ዘይምስማዕ ንዕኦም እዩ፣ ነቲ ህዝቢ እዩ። ሓቀይ ዶ? ኲናት ክጅመር ከለ ግን እሰ እየ ክብሎ እምበይ ኣነ ንማንም ይሓዝነሉን። ማንም ዝሓዝነሉ የለን። ኲናት ጀሚሮም ድሕሪ ኣትዮማ ይጃፍዑ፣ ልሕስ ይበሃሉ። እንታይ ኢልካ ትሓዝነሎም? ልሕስ ይበሃሉ። ንምንታይ ተልክኒ? ብሰላም ክትነብር እናኸኣልካስ፣ ብምርድዳእ ክትነብር እናኸኣልካስ፣ ፖለቲካና ዝሓመቐ ሶሉሽን ፈጢርካ ናብ ዝሓሸ ካብ ጸልማት ናብ ብርሃን ክትከይድ እናኸኣልካስ፣ ሞይተ ይርከብ ኣለኹ ዝዓይነቱ ተኾይኑ ይማወቱ። ልሕስ ከም ቻይና ንምንታይ ሶል ጫምኦም ኣብሲሎም ዘይበልዑ? እንታይ ትሓዝነሎም እዚኣቶም? ዋ፣ ሓቀይ እየ፣ ናይ ብሓቂ እየ ነግረኪ ዘለኹ። ኣነ እውን ናይ ብሓቂ እየ። ትኽክል ኢኻ፣ ክበሃል ዝግብኦ ስለ ዝኾነ እዩ። ትክክል፣ ከምኡ ኢኻ። ምኽንያቱ ስኢልካ ጨብጨብጨ ሆ፣ በዚ ተኾነ፣ ብቲ ተኾነ፣ ብኩሉ ኣንግል ተሪእኽያ ብኣርባዕቲኡ መስቀልስ ዘንጨብጭብ ህዝቢ። ልሕስ ይበል፣ እንታይ ኢልካ ትሓዝነሉ እሞ? ትነግሮ እኮ ኣለኻ፣ እቲ ዘዋፅእ መዋፅኦ ሲ ነቲ ፖለቲከኛ ይኹን ነቲ ህዝቢ ትነግሮ ኣለኻ። ደቀይ ሰላም እየ ዝደሊ፣ ሰላም ንግበር ኢኻ ትብል እምበር፣ ስኢልካ በቃ ትኽክል እዩ፣ በቃ ነዚ ተጥፊእናዮ ኢና ራህዋ ክመፅእ ዝኽእል። ከመይ ገይሩ ካልእ ከዓ እቲ ክተጥፍኦ ዋላ ገልብጦ እንዶ እዚ ስርዓት ፌደራል መንግስቲ ንምሳሌስ ብኲናት እንዶ ገልብጦ። ንዓኻ ዝግልብጥ ዝተረፈ ድማ ናብ ጫካ ከይዱ ከዓ ንዓኻ ይግልብጠካ። ከምኡ ዓይነት ዝኾረየ መሓውር ሒዙ ድማ ከዓ መፂኡ ከዓ ክግልብጠካ። ከምዚ መንግስቲ ሃይለማርያም ኮርዩ ገዲፍዎ ዓዲ ዝኸደ፣ ከምኡ ዝበሃለ 21 ዝኸደ ኣሎ ኢልኪ ዶ? እኒሀ ዶ ዝኸደ ኣብ ኢትዮጵያ? የለን፣ እዋ። ናብ ዘርኡ ናብ ዓሌት እናተፀግዐ እዩ ዝዋጋእ ኣሎ። ፅቡቕ። ዓብዪ ትምህርቲ እዩ ምዑዝ። እዚ እየ። ክቡራትን ክቡራንን ተመልከትና፣ ምድላው ጋሻና ኣብ ምክትታል ትርከቡ፣ ምስ ዙርያ መለሽ ከያኒ ምዑዝ ገብረ ስላሰ ንገብሮ ዘለና ወግዒ ትፈትዎ ከም ዘለኹም ተስፋ ገብር። ሕዚ እውን ክንቅጽል ኢና። ምዑዘይ፣ ኣብ መወዳእታ ዳርጋ ኢና ላጽሕና ንግና። ብዙሕ ትምህርቲ፣ ብዙሕ ግንዛበ ከውህብ ዝኽእል ሓሳባት ኣልዒልካለይ ኢኻ፣ የመስግነካ። ኣብ መወዳእታ ግን ሕዚ ክትሰርሖም ዝሓሰብካ ስራሕቲ ኣለዉ? ፈጺምካ ፈጣሪ ንጋነየሉ መንገዲ ክህሉ ኢለ እየ ዝሓስብ። ጥቕልል ክተብለለይ ምእንታን፣ ምዑዝ ካብ ደረፍቲ ዘይኸውን ፖለቲከኛ ምኾነ ዶ ኢለ ይሓስብ ኢለ ክርእየካ ተለኹ ሲ፣ ከምኡ ዓይነት ውህብቶ እውን ዘለካ ይመስል። እና እንታይ ምኾነ ይብለካ። ኣብ መወዳእታ እውን ትብሎ ሓሳብ ተሊካ ክትነግረኒ እሞ ክንዛዝም። እወ፣ ፖለቲካ ሓቂ ዘረባ ዝኾነ ፖለቲከኛታት ተጸጊዐ ገለ ከምኡ ግሩብ ገለ ክኸውን ኣይደልን። እንታይ ምኾነ ግን ሕዚ ከያኒ እንተዘይኸውን ፖለቲከኛ ምኾነ። እወ፣ ሹር በቃ። ስለዚ ትኽክል እየ። እወ። እቲ ትርእየሉ ዓይንኻ ሲ ብጣዕሚ እዩ ዝገርም። ምኽንያቱ ሓደ ፖለቲከኛ ምዝራብ ስለ ዝኸኣለ ጥራሕ ዘይኮነ ወይ እቲ መድረኽ ስለ ዝረኸቦ ዘይኮነ፣ ሃመይ ጌርካ ፖለቲካ ይስራሕ እውን ምፍላጥ ከድልየካ እዩ። ስለዚ ዘሕዊ፣ ዘሻግር፣ ናጋ ብርሃን ከርእየና፣ ካብ ጸልማት ኣውፂኡ ብርሃን ከርእየና ዝኽእል ፖለቲካ የድልየና ከም ተጋሩ። ስለዚ እዚ ሓሳብ እዚ ናብ ተግባር ተዝውዕል፣ እቲ ዘጋጥመና ዘሎ ጸገማት ምቐነሰ ኢለ ስለ ዝሓሰብኩ እየ። ትኽክል እዩ። ሕዚ ፖለቲካ ካልኩሌሽን እዩ፣ ስምዒት ኣይሓትትን እኮ። ሳይንስ ጥበብ እዩ በቃ ዝሓትት እኮ። ሓቂ ጸላኢስ ከመይ ጌርካ ብኣፈሙዝ ይስዕሮ ዘይኮንካሲ፣ ብሓሳብ ከመይ ገይረ ይስዕሮ? ብሓሳብ ኣምጺኻ ሰብ ናትካ መገዲ ብሓደ ትኸይድ እኮ እዩ። ሓቂ ምንም እኮ ጽልኢ እኮ ኣይሓትትን፣ ምንም ነገር እኮ ጦርነት ገለስ ኣይሓትትን። ኣነ ሓወልቲ ኣኽሱም ድየ ኣብ ዝተሸኸልዎ ንሳቶም ተሸኺለ ናቶም ማለት ናቶም ማይክሮፎን ሒዘስ ሰብ እኮ እየ ኣነ። ንሳቶም እንታይ ድዮም ብጉሩብ ኮይኖም ስለ ዝተኣከቡ እዮም እምበር እኮ ሰብ እኮ እዮም ከማይ። ስለዚ ኣነ ከምኡ ኣይደልን እየ። እቲ ህዝቢ ይውፃእ፣ ሰብ ሃፍቲ እውን ይውፅኡ ካብቶም ፖለቲከኛታት። ንምንታይ በልኒ? ሰብ ሃፍቲ ንምሳሌ ኣብ ኢትዮጵያ ምስ ስርዓታት ተጎዝጒዞም ይኸዱ። ስርዓት ዓነውነው ክበሃሉ ከለዉ ብኡ ገይሮም ሃፍቶም የለ ባዕሎም ህልም ይብሉ ዘለዉ። ፖለቲከኛታት ግን ሓሳቦም የንሸራሽሩ። ዝሓሸ ሓሳብ ከምፅኡ እንድዮም መራሕቲ ዝኾኑ። ዝጠቅም ህዝቢ እዚኣ ትጠቕመኒ እያ፣ በዚኣ መገዲ እየ ዝኸይድ። መስኖስ ውሕጅሲ ከሊእካ እንዲኻ ናብቱ ትደልዮ ነገር ተእትዎ ወደ። ፖለቲካ ማለት ድማ ንስኻ ይዛረብ ኣሎ እቲ ሰብ፣ ተደሊኻ ተቐበሎ፣ ተደሊኻ ድማ ገዲፍካዮ ኺድ፣ መሰልካ እዩ። ኣይ እዚኣ እያ ትኽክል ኣብ ሚድያ ዝተዘረበ እናደገምካ፣ ፖለቲከኛታት ዝተባሃልዎ ጽልኢ እናቆስቆስካ እናጓሃርካ፣ እሞ ደቅኻ፣ እሞ ንዓኻ ድማ ማዕረስ ምረጾ እስኻ እምበር ዝዛረብዎ ዘለስ ንትግራይ ዘዋጽእ እዚ እዩ እዮም ዝብሉ ዘለዉ እኮ። ተረዲእክኒ ዶ? ብጣዕሚ ተረዲእካ እዚ እየ። ዘይቕበል ማሕበረሰብ ክውቃዕ እዩ ሕዚ እውን። ኣነ ግልፂ እየ ነዚ ትግራይ ነገር ክውቃዕ እዩ ሕዚ እውን። ንኸይውቃዕ ናይ ባዕሉ ስራሕ ይስራሕ። እቶም ፖለቲከኛታት ክዋቅዑ የብሎምን። ሓሳብ የምፁ፣ ናብ ህዝቢ ይቕረቡ። ህዝቢ ይፍረዶም። ትግራይ ናይ ኩሉ ትግራዋይ እምበር ናይ ሓደ ገባርን ሓዳግን ኣነ ዝበልኩኻ ስማዕ ዝሃብኩኻ ብላዕ። መን እዩ ንዓይ ዝብለኒ እኮ እዩ። ትግራዋይ ገዚኡ ድዩ ሂቡኒ? ገዚአ ድየ ሂበዮ ነቲ ትግራዋይ እቲ ሓወይ? ኣቱም ሰባት ኣነ እኮ ብጣዕሚ እዩ ዝገርመኒ። ስለዚ ኣብ ኢትዮጵያ ብምሉእ እዚ ፖለቲካ እኒሀ ይብለካ ኣለኹ። ህዝቢ ስርሑ ይስራሕ። ፖለቲከኛታት ናይ ጠረጴዛ ዲስከስ ከምኡ ባህሊ የማዕብሉ። ህዝቢ ድማ ድኽነት እናጠምየካ ሰፍቲኔት እናነበርካስ መጀመርያስ ናብራኻ ደይተሸንፍ። ሞይተ ይርከብ ኣለኹ ዝዓይነቱ ተኾይኑ ይማወቱ። ልሕስ ከም ቻይና ንምንታይ ሶል ጫምኦም መሲሎም ዘይበልዑ? ገደፍ ክትሕቆቕ ኢኻ እየ ክብሎ። ኣነ ይሕቆቕ። ኣነ ዝመርሖ ወታደር የብለይ፣ ዝመርሖ ሰራዊት የብለይ። ሓቀይ ዶ? ግን እዚ ከምዚ ዓይነት ኣተሓሳስባ እናማዕበለ እናማዕበለ ከዱ ሰባት ተስፋ እናሰኣኑ ክኸዱ ከለዉ እናተጓነዩ ምንባር ተስፋ እናሰኣንካስ ናብ ኣሸባሪ እውን እኮ ይቕበሉ ይቕየሩ ሰባት። እንታይ ድዮም ተስፋ ክስእኑ ከለዉ እኮ እዮም። ኣጥፊእካ ምጥፋእ እውን ይቕየሩ። ከይትሕቆቕ ሕዚ እውን ሲ ግደፍ ስራሕካ ስራሕ እዩ ዝብሎ ኣነ። ፖለቲከኛ ምስ ፖለቲከኛ ይዘራረቡ። ጽቡቕ። እዚኣ እሞ ብደርፊ ዶ ክንጽበያ? ኣነ ኣይደርፍን። ብስሩ ንምንታይ ተልክኒ ሲ ደርፊ እንድዩ ነዚ ኩሉ ድኽነት ኣእትዩኒ። ኣነ ምስ ግደፍ ናብኡ ደረፍቲ ከይሰምዑኻ። እሶም ይድረፉ። ግን ሓንቲ ክብሎም ዝደሊ ነቶም ተጋሩ ሰብ ሃፍቲ ግን፣ ኣነ ዝሓዝክዎ ዓቕሚ እንድሕር ዓቕሚ ኣለኒ ኢሎም ዝኣምኑ እንተኾይኖም፣ ናብ ትውልዲ ዝተርፍ ፍልጠተይ ወይ ናተይ ሓሳብ ሰኒደ ክገድፎ፣ ደግፉኒ እየ ዝብሎ። ደግፉኒ ማለት ንኽተሕትማ ምእንታን። ያ፣ ደግፉኒ ማለት ከም ሰብ ዓቕሚ ኣለዎ፣ ንሃገር ንዓዲ ንህዝቢ ክጠቅም ይኽእል እዩ ኢሎም ተሓሲቦም ግን ሓግዙኒ፣ ስፖንሰር ግበሩኒ ይብል። ኣብኡ ከለኹ ድማ እቶም ዝሕግዙ ሰባት እውን ክዛረቦም ተሕሊፍክለይ ደስ ይብለኒ። እሺ። ዘሩ ገረልባነስ በዓል ሃፍቲ ዶክተር ዘሩ ገረልባነስ ኣሎ። እሱ እውን ተዝሕግዘኒ በዚ በጋጣሚ እዚ ነዚ ሓሳብ እዚ ሰሚዕኻ ስፖንሰር ግበረኒ ይሓተካ ይብሎ። ንበዓል ሃፍቲ መን ሽሙ ሃብኒ፣ ሞኬ ፍቅር እውን፣ ሞኬ ገብረ ኣነንያ እውን ሓግዘኒ፣ ነቲ ዝናተይ ሓሳብ እንድሕር ተረዲእካ ሓግዘኒ፣ ስፖንሰር ግበረኒ። ምኽንያቱ ሃፍትኹም ሲ ኣብ ፅቡቕ ጀነሬሽን፣ ኣብ ዝቕይር ነገራት፣ ኣብ ዝልውጥ ነገራት ኢንቨስት ጌርኩምስ ዝተርፍ ነገር እዩ። እና እዚ እየ ክብል ዝኽእል። ኣሕሊፍና ኣለና። ብጣዕሚ ዓብዪ ቁም ነገር፣ ተተሰሚዑ ተተተግቢሩ ትውልዲ ልቐፅል ዝኽእል፣ ሃም ሃገር እውን ዓብዪ ራህዋን ሰላምን ከምፅእ ዝኽእል ፃንሒት ኢና ጌርና። ከያኒ ምዑዝ፣ ክቡር ግዜኻ ሰዓትኻ ስለ ዝሃብካኒ፣ ኣብዚ ኣብ ሸጎሌ ቀፅሪ ግቢ ኢትዮጵያ ቴሌቪዥን መፂኻ ምሳይ ፃንሒት ስለ ዝገበርካ፣ ብስም ተመልከትቲ ቴሌቪዥን ኢትዮጵያ መደብ ቋንቋ ትግርኛ ኣዝየ ከመስግነካ ይፈቱ። ክብረት ይሃበለይ። ቴንክ ዩ። ኣነ እውን ብጣዕሚ እየ ዘመስግን ነዚ ዕድል እዚ ስለ ዝሃብኩምኒ። ክብራትን ክብራንን ተመልከትና፣ ምስ ኣርቲስት ከያኒ ሙዑዝ ገብረስላሴ ዝነበረና ፃንሒት ኣብ መደብ ጋሻና ነዚ ክትከታተልዎ ዝፀናሕኩም ይመስል ነይሩ። ፈቲኹም ከም ትኾኑ ተስፋ ይገብር። ምሳና ስለ ዝፀናሕኩም ኣዚና ነመስግን። ሰላም።